ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ሰገን፣ ሰገን ውለዲ፣ ዲያና ውለዲ። ርእየካ ኣለኹ ትገብሮ ዘለኻ ነሽነሽ። ንሰበይትኻ ክትገድፈካ ኣነ ኣይኮንኩን ግደፍዮ ኢለያ። ከይሓሰብኪ ኢኺ ኢልክያ እምበር፣ ሓሲብኪ ከምኡ ዓይነት ቃላት ትዛረቢ ነይርኪ ተትኾኒ እሞ ስዲ ምበልክንን። ንህዝቢ ዝጎድእ ስራሕ እንተነይሩኒ፣ በዚ ክቡር ዕለት ኣብ ቅድሚ ኩልኹም ስድራይ። ብዛዕባ እዚኣቶምን ካልኦትን ብሓደ ኮይና ክንርኢ ኢና። ሰናይ ጻንሒት። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈትወኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ቀዳመ ሰናብቲ፣ ኩሉ ተመስገን ድዩ? ተመስገን። እሱ ይሰኣን፣ ነመስግን፣ ኣይነማርር። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ ኣብ ቦታና ተረኺብና መጺና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም፣ ሓደሽቲ ዝኾንኩም ሰባት ተሃሊኹም ሳብስክራይብ ምግባር ኣይትረስዑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሰናይ ምክትታል። እሺ ኣሕዋት፣ እስቲ ቪድዮና መጀመሪ ክኾን ናብዚኣ ንጀምር። እንታይ ኢሉና ኣሎ እዚ? ብዝተኻእለና መጠን ኣይንፍሶ፣ ንዓቅቦ በጃኹም እዩ ኢሉ። ገለ ገለ ሰባት ይፈስዉ እሞ፣ ፎእ፣ ኣታ ወዲእኻና፣ እንታይ ኢና ጌርናካ? ገለ ተበልካዮምስ፣ ክላእ፣ ኮነ ኢልካ ክተኽፍአኒ ደሊኻ እምበር፣ ናተይ ፈሲ ደኣ ዘይጨኑ ገለ ብሉኻ። ኣረ ሕደግ። ዲዶራንት ዲኻ ትነፍሓለይ ዘለኻ? ዋ፣ ሽታ ፈረንጂ፣ ጨና ኣዳም። ዋ፣ ከምኡ ይጨኑ። ኣይትፍሶ። ዳዊት ሓወይ፣ ኣይዞኻ ተረጋጋዕ። ቀዳማይ ነገር ክመኽረካ፣ ኣዕርኽቲ ቀይር። ክንዲ ዝኣክል ለንጸርጥር ፎሲ፣ ፎሲ፣ ፎሲ ኣዕርኽቲ ተሃልዮም ኸኣ ንዓቶም መጀመርያ ቀይሮም። ብምቕጻል ኣቶም ፎሲ ናይ ጨኒ ገለ ትብሉሲ። እሺ ኣሕዋት፣ ሰብ ዝማታ ኢሉና ኣሎ፣ ኣለኹም ብሓይሊ ሕራይ በልኒ ትብሉ ዝነበርኩም። እሺ። ከመይ ኣለኻ ኢለ ምሕታተይሲ፣ ክትሸካ ስለ ዝደለኹ። ወሰኻ እንድሕር ፊት ፊት ንተሓታተት ኣለና፣ ሓቀይ? እወ፣ እወ። እንድሕር ተሓተትካኒ ናብዚ እንተኸይደ፣ ናብዚ እንተኸይደ፣ ኣነ ንስኻን ኢና ንዘራረብ ዘለና። እወ። እሺ። እምበር ኣብቲ መስርሕ ግን ክንቀሳቐስ ከለኹ ፊትካ እየ ዘለኹ፣ ንስኻ ኸኣ ፊተይ ኢኻ ዘለኻ። እወ። ኣነ ደርፊ ክህበካ፣ ንስኻ ኸኣ እቲ ደርፊ ከመይ ጌርካ ኣስተማቒርካ እወ። ኣብ ዓወት ተብጽሓኒ እቲ መስርሕ። እንድሕር ተተንቀሳቒሳ ደኣ እሞ በዚ ገለ ሓንቲ ሽኮሪና ክርኢ ክእል እየ። ሓቁ። ኧረ፣ ኣነ ሕጂ መሕለፍኩኻ፣ ሕጂ ቁሩብ ህይወት ረኺበ ኣብቲ ዘረባ። ቅድም ቁሩጽ ቁሩጽ ነይሩ፣ ሕጂ ግን ምሳይ ክትረዳዳእ ጀሚርካ ማለት እዩ። ሽኮሪና ምርኣይ ከኣ ጽቡቕ፣ ትብዓት በካ ክትደርፈላ ንዓኣ ገለ። ኣፍ ኣውጺኻ ተዛሪብካ እንዲኻ ኢልካኒ? ህይወት ሰኺዕካ፣ እወ። እወ። እንድሕር ከይተላለኻ ድኾነ ነገር ክዛረብ ኣይትኽእልን ኢኻ። ምስ ተላለኻ ግን ቦይ ዝሓወይ፣ ንመጎት ዲኻ መጺኻ? ሕደግ ባ። ገጽ ንገጽ ምስ ተራኸብካ፣ እቲ ዘድልየካ ኸኣ ሓሳብካ ተፍስስ እዩ። ጽቡቕ። ኣብ ውሳነ ክንኣቱ ኢና ፍረሰላም። በዚ ሕጂ ዘቕረብካዮ ብደርፍን ብዘረባን ብኽልቲኡ ውሳነ። እስተ እዚ ድማ እንታይ ኢሉና ኣሎ? ሓዳር ሎሚ። እሺ። ክንዲ ዘዕገርግረካ ዘሎ። ዘዕገርገርኩ። እንታይ ኢላ ትብል ኣለኻ? እንታይ? ክንዲ ዘዕገርግረካ ዘሎ። ዘዕገርገርኩ። እንታይ ኢላ ትብል ኣለኻ? ዋ። ንምንታይ ኢኺ ሰዓት ኣኺልኒ ወይ ምስ ኣዕሩኽተይ ክዘናጋዕ ኢለ ክወጽእ ከለኹስ ዘረባ ትጅምርለይ? ኣነ ኣይትዘናጋዕ ኣይበልኩኻን። ትብለኽ እምበር። ኣይበልኩኻ ኣይወጸንን። እዚ ክሽነሲ ምቹእ የለን። ክዕረ ኣለዎ ከ ኢለካ። እዚ ጸገም ኣለዎ? ጸገም ኣለዎ ዘይበልኩኺ? ንምንታይ ግን ሕጂ ኣብዛ ሰዓት እዚኣ ትኸውን እብል ኣለኹ። ከምኡ ተረዲእካ እምበር ኣነ ግድን ሕጂ ይወጸለን። ወላ ንነገሩኸ ንምንታይ ከ ክብገስ ከለኹ ዘረባ ትጅምርለይ ይብለኪ ኣለኹ። ንጎዳ መኽሰብ 11 ፈረቓን ደቂስካ ነርካ። ዋ፣ ብድሕሪኸ? ብድሕሪኸ ሕጂ ሕጂ ተስየስ ሕጂ ሕጂ ትዛረብኒ ክትብለኒ ኢኻ ኢለ ስቕ ኢለ። ኣረ ጽቡቕ። ብድሕሪ ሽዑ ምሓሸ፣ ሽዑ ምሓሸ። ዜና ስፖርት ክሰምዕ ኣይትረብሽኒ ኢልካኒ። ንሳ ናይ ፍርቂ ሰዓት እያ። ብድሕሪኸ? ሽዑ ከኣ ብቴሌፎን ብዛዕባ ኣሰላልፋ ናይ ኣርሰናል ብቴሌፎን ምስ ተኣምራት ትካታዕ ነርካ። ሕራይ ብድሕሪኸ? ብድሕሪኸ ኣሰላልፋን ትንተናን ኣብ ቻነል ትስእል ነርካ። ድሕሪኻ ኩዕሶ ጸወታ ክርኢ ኢልካ። ዋ፣ እዚ ቆልዓ ግን ቢዚ እዩ፣ ቢዚ ኢኻ ዝሓወይ፣ ሕደጋ። ዋ፣ ኣብ መንጎኸ ሕራይ? ኣርቴታ ምጫወት እዩ ኢልካ ተግባዕባዕ ነርካ። ብድሕሪኻ ተሳዒሮም ኢልካ ጸርጺርካ። ሕራይ ብድሕሪኸ? ብድሕሪና ሕጂ ድያ? ሕጂ እያ እኮ። ሕጂ ድያ? እወ ሕጂ። ሕጂ እያ። ሸውዓት መጀመርያ ነዛ ጓለይ ክጸርፍ ሓስየ ነይረ፣ ማለት እታ ኮይና እያ ትርብሸላ፣ ስኡ ኢሉ ይኸድ ገለ ክብል ሓስየስ፣ ለካ ዝሓውና እዩ ቢዚ፣ ብኩዕሾ፣ ብኣርሰናል፣ ብኣሰላለፍ ገለ ቢዚ ኢኻ ነርካ። እሺ ኣሕዋት፣ እስካብ ዝመቐጻል ንሪኦ ንሉል፣ ሉል ትፈልጥዋ ኢኹም፣ ንዓኣ ሲ ዘጨንቐኪ ነገር እንታይ እዩ ተባሂላ ተሓቲታ፣ ዝመለሰቶ መልሲ ንስማዕ። ዘጨንቐኪ ነገር እንታይ? ቦይፍሬንድ። ቦይፍሬንድ። ከመይ ኢለካ? ነና ሕጂ ሰብ ምልኣት ልቢ እንዲ ዝዛረብ ኩሉ ግዜ ኣብ ጫፍ ልብኺ ዘላ ቃል ካብ ሰንደኽያ እቲ ዘጨንቐኪ፣ ቦይፍሬንድ ማለት እዩ። እወ። ይጨንቐኪ? ኖ፣ ኖ፣ ቦይፍሬንድ ደይ ደይኮንኩ ዝብለካ ዘለኹስ ግን most of the time ማለት ዝበዝሐ ግዜ ከምዚ፣ ያ። ኣውፅያ። በይና ትስሕቐላ። ቱ ማች ኣታችድ ይኾን ኣነ ቦይፍሬንድ ኣብ ዝህልወኒ ግዜ በቃ ዋላ መሳርሕተይ እውን ዝተብህሉ ይኾኑ እዮም። ከምዚ ምስኡ ጥራይ ከምዚ ዋላ ባዕልኻ ትዕዘቦ ትኾን ኢኻ ቶሜ፣ ኣብ ዘለንን ኣብ ዘይብለይን ግዜ ፍሉጥ እዩ ናተይ። ብጣዕሚ እየ በቃ ክሰርሕ ኣይደሊ፣ እዎ ክሰርሕ ኣይደሊ፣ ናብ ዝኾነ ቦታ ከምዚ ሻሂ ኣይደሊ፣ ዋላ ክሰርሕ ተኾይኑ ሰሪሐ ቀልጢፈ፣ እዎ ተሰሪሐ ከምኡ እየ ድኾን። ናቶም ንዓይ ዝበፅሑኒ ከዓ ኣይ ቲንክ ከማዮም። ያ ከምዚ ዋላ ኣብ ኣድህቦ ይመቓቐል ኣነ ዲስትራክት ድኸውን እየ። እሺ ኣሕዋት፣ ናሉል መልሰ ምሰማዕኩሞ እዩ። ለጨነቐክ ነገር እንታይ እዩ ተባሂላ ቦይፍሬንድ ወይ ድማ ኣፍቃሪ ኢላ። ሓቃ እያ ግን ማለት ከጨንቐካ እዩ ዝግባእ፣ ምክንያቱ ብዙሕ ግዜ ምስኡ ክትፀንሕ ስለ ትሓስብ ገለ መለ ከጨንቐካ እዩ ዝግባእ። ግን ሲ ከምዚኦም ነይሮም ከምዚኦም ነይሮም እያ ትብሎም ሉል። እንዲኦም ነይሮም እዞም ሕሉፋት። ሄሎ ሓቢብቲ፣ መን ክብል? ሳባ። ሳባ፣ ከበይ ትድውልኺ? ካብ ኣስመራ። እንኳዕ ደሓን መጻእኪ ከዲጃ። እንኳዕ ደሓን ጽናሕኪ ሓቢበት። በስመ ኣብ ኣክቲንግ ባዕላ ትዛረበላ እያ ትመስል ባይዚ ኣሕዋት። ኣነ እዛ ቆልዓ እዚኣ ቀልቢ። እንታይ ደኣ ጠፊእኪ ናፊቕናኪ። ኣነ ዘይቲ ዳንጋይ ነይደ ነይረ ሓዊ፣ ድሕሪኡ ኸዓ ሽወያ ፊያካ ገይረ ኮፍ ኢለ ገዛ ጸኒሐ። እንኳዕ ደሓን መጻእኪ በል ደሓን። እንኳዕ ደሓን ጸናሕኪ ሳባ ሓፍተይ። ከመይ ኣለኽን? እንሻላ ጽቡቕ። ኣልሓምዱሊላ። ዮሃና ትብልኺ? ዮሃና ክብልወ። ተፈደሊ ተፈደሊ ሳባ ሓፍተይ። ንወይኒ ጓለይ። ኣይዋ። ንዳንኤል ወደይ። ኣይዋ። ንበዓል ቤተይ ተኽለ መለስ። ሓድር። ንኣሕዋተይ ኩሎም። ኣይዋ። ንዓኺ ከዓ ንሙሉእ ህዝቢ ኤርትራ። ሽኩራን ሳባ ሽኩራን። ንዓኺ ንቤተሰብኪ ርሑስ ልደት ርሑስ ሓድሽ ዓመት በለይ። እንሻላ ኧረ በስመ ኣብ። ኩላትና። ኦኬ ሳቢና፣ ቁጽሪ እንሻላ፣ ትመርጺ ቻው። ሓቢብቲ? ሳባ፣ ቁጽሪ? እዋ። ቁጽሪ? እዋ፣ ቁጽሪ ሓቢብቲ። 12። 12? እዋ። ክላ ሎማዓንቲ ኣብዛ 10፣ 11፣ 10 ትዞሩ ኣለኹም። እዋ፣ 12። ኦኬ፣ ኦኬ፣ ሳባ ሓፍተይ። ኦኬ፣ ሓቢብቲ። ኧረ፣ ሰላም፣ የቐንየለይ። ባይ፣ ሓቢብቲ። ቻው። እሺ ኣሕዋት፣ ኣነ ናዛ ሓፍትና እዚኣ ቪድዮ ብጣዕሚ ደስ ዝለኒ ኣብ ቲክቶክ ማለት እዩ። ብጣዕሚ እያ ትኽእል፣ ብጣዕሚ ኣክት ምግባር ትኽእል፣ ብጣዕሚ እያ ተስሕቐካ። ቀጽሉ ዝሓፍተይ። ስለዚ ኣርማና ኣርማና ሽባታ እዘን ጌም ትፃወታ ንኣሽቱ ቆልዑት ተጠንቀቓ። ውለዳ ውለዳ፣ ሰለስተ ኣንበሳ፣ ኣርባዕተ ፍየር፣ ሓሙሽተ ፍየር ክትብሉ ግዜ ከይትቐትሉ ውለዲ። ኣርማና ድያና ወሓዚት እዘን ቆልዑ ዘፅቡቓት ኪዳ ውለዳ ነገር ከተምፃ። ፅባሕ ንግሆ ዕጫኽን ትሪኣ ዘለኽን እያ፣ እዚኣ ትሪኣ ዘለኽን እያ። ግደፍ ኣለክን ኣለኹ። ኣርባዕተ ኣንበሳ ሓሙሽተ ኣንበሳ ክትብሊ ኣንበሳ ትህበኪ ዘላ ብጅዋ ፀዊዕኪ ተዋሰቢ ተዋሰቢ። ኣርባዕተ ፍየር ኣዳብል ከብል ክትብሊ ከይትውዕሊ ሽዑ እዚኣ ኣዳብል ክትብል ግዜ ኣሕሊፋቶ ከይብልኹ። ስለዚ ውለዳ ሰገን ሰገን ውለዲ፣ ድያና ውለዲ ትብልኪ ፍንጥራዕ ፍንጥራዕ ኣይትበላ። ኣትፈትወክን ዝፅዋዓክን ኣለኹ ውለዳ ነገር ከይተምፃ ልሸ ከይትኾና፣ ለሸ ኮሚደረ ከይትኾና። ሽዑ ፅባቐኽን ሕጂ ኢኽን ትጥቀማሉ። ኣብ ንእስነትካ ኢኻ ፅባቐኻ ትጥቀመሉ፣ ኣብ ንእስነትካ ኢኻ ቅርፅኻ ትጥቀመሉ፣ ኣብ ንእስነትካ ኢኻ ኩሉ ነገርካ ትጥቀመሉ። እንዳ ፈረስኪ ክትኸደልኹ መዓረ። ነሽነሽ ከዓ ርእየካ ኣለኹ ትገብሮ ዘለኻ ነሽነሽ። ንሰበይትኻ ክትገድፈካ ኣነ ኣይኮንኩን ግደፍዮ ኢለያ። ሰበይትኻ ስለ ዝፈትሐትካ ንዓይ ዓንጾ ዓንጾ ኣይተውፀለይ ስዲ። ከይሓሰብኪ ኢኺ ኢልክያ እምበር ሓሲብኪ ከምኡ ዓይነት ቃላት ትዛረቢ ነርኪ ተትኾን እሞ ስዲ ምበልክንን። ቅድሚ 5 ወርሒ 6 ወርሒ መኻን ገለ ኢሎምኺ ሰባት ብጣዕሚ ዳነባዕኺ ስምዒት ኮንኪ እናተዛረብኪ ከለኺ ምስዚ ኩሉ ዘለና ፖለቲካዊ ፍልልይ ገለ ኣነ ቀዳማይ ወፅኤ እዚ ትገብርዎ ዘለኹም ጌጋ እዩ፣ ክትፀርፍዋ ኣይግባኣኩምን እዩ፣ ከምዚ ክትብልዋ ኣይግባኣኩምን ኢለ ዝተኻትዕኩልኪ ማለት እዩ። ስለዚ ካልእ ተተረፈ ስዲ ሰብ ከምኡ ዓይነት ገይሩ ስለ ዘይካትዓልካ እዚ ጠቕላላ ጌጋ እዩ። ሕማቕ ኣጋጣሚ ኮይኑ ግን መብዛሕትኦም ኣነ ኣብዚ ማስ ሜድያ ዝጣበቀሎም ዝነበርኩ ሰባት ድሕሪ ቁሩብ ግዜ ንዓይ ክነቕፉኒ ወይ ብኣይ ሕማቕ ክዛረቡ እምበር ንዓይ ክድግፉኒ ኣይስምዑን እዮም። ካብ ምንታይ እዩ ኣይርድኣንን እዩ። ምናልባት ነሽነሽ ሓሪቑ ኣይምልሰልናን ኢሎም ምኾኑ ወይ ምናልባት ነሽነሽ ፀላእቲ ይህልውዎ እሞ ተፀሪፍናዮ ሰብ ክስዕበና ኢሎም ሓሲቦም ይኾኑ ማለት እዩ። ብዝኾነ ኣነ ከምቲ ቀደም ኣይኮንኩን ዘለኹ። ኣብዚ ሕጂ ግዜ ብዙሓት ሰዓብቲ እዮም ዘለዉ። ዳህላክ ኮነ ወላ ካልኦት ሰባት ካባይ ክትመሃሩ ፈትኑ። ነሽነሽ ብዙሕ መገዲ እንዲ ሓሊፈ ብዙሕ ነገራት እንዲ ሰጊረ እስከ ካብ ነሽነሽ ክንመሃር በሉ። ኣይኮነን ግን ንነሽነሽ ፀሪፍና ክንከስብ ኢና ኢልኩም ትሓስቡ ተለኹም ክትከስሩ ጥራይ ኢኹም ትኽእሉ። ኣነ ውልቀ ሰብ ኣይኮንኩን፣ ኣነ ታራ ሰብ ኣይኮንኩን፣ ኣነ ሃገር እየ። ርእሰይ ዝኸኣልኩ ሃገር እየ። ስለዚ ምስ ሃገር ገጢምካ ኣየዋፀካን እዩ። ናብቲ ብዛዕባ ፍትሕ ገለ ግን ከምኡ ዓይነት ቃላት ምዝራብ ከማን ብጣዕሚ ተጋጊኺ። ተኽኢልኪ ይቕሬታ ሕተቲ። ምክንያቱ ኣየረጋገፅክዮን። ዝኾነ ጋዜጠኛ እውን ከምኡ ክብል ኣይሰማዕክን። ዝኾነ ጭብጢ የብልክን። ስለዚ ነቶም ሓስዮም ጌጋ ሓበሬታ ዝሃቡኹም እሞ እስኻ ከም ርግፀኛ ኮንኪ እሞ ከዓስ ኣነ እኳ ኣየፋትሕኩኻን ከምዚ በቃ ንዘይፈልጥ ሰብሲ ጌጋ ሓበሬታ ንምሃብ ኢኺ ትገብሪ ዘለኹ ማለት እዩ። ስለዚ እዚ ይቕሬታ ተተሓትሉ ጽቡቕ ነይሩ። ምናልባት ይቕሬታ ይሓተሉን እየ ትብል ተኾንኪ ግን ሓደራኺ በጃኺ ነቶም ጌጋ ሓበሬታ ዝሃቡኺ እታ ስዲ ንዓይ ዝበልክያ ንዕኦም ስደድሎም ኢኺ። ብዙሓት ሰባት ኣነ ብዛዕባ ውልቃዊ ህይወተይ ኣብ ሚድያ ብዙሕ ስለ ዘይዛረብ ትጥርጥሩ ኢኹም። ገለ ካብ ሓልዮት ክኸውን ይኽእል እዩ። ብዝኾነ ንዓይ ዝኾነ ዘጋጠመኒ ነገር የለን። ተዘጋጥመኒ ከዓ ወላ ሓንቲ ኣይምተሰከፍኩን ምተዛረብኩ ነይረ። ከምዚ ናተይ ጉዳይ ከምዚ ናተይ ናብራ ንኩሉ ሰብ ይግበረሉ። ምክንያቱ ብሓዳር ጥራይ ኣይኮነን፣ ክንደይ ግዜ መይቱ ኢሎም ይዝርግሑ፣ ስድራ ቤቱ ከምዚኦም ኢሎም ይዝርግሑ። ብዙሕ መሰናኽል እዩ ዘጋጥም ማለት እዩ። ንኩሉ ከዓ መልሲ ክህብ ኣይክእልን እየ። ብዛዕባይ ዘዝተባሃለ እስኹም ክትኣምኑ፣ ኣነ ብዛዕባይ ነንዝተባሃለ መልሲ ክህብስ ከምኡ ኢልና ድና ክንነብር? ባህላ ግን ብዝተኻእለ መጠን ከም ዝኣረገ ሰብ ናብ ቆልዓ ዝቕየር ምስ ዝኾነ ሰብ ዝላኸፍ ከምኡ እዩ ትግበርዮ። ምስ ኩልና ኣይትበኣስ እዩ። ሓለፈ እዋናት ንህዝቢ ዝትንክፍ፣ ንህዝቢ ዘቐይም፣ ንህዝቢ ዝጎድእ ስራሕ እንተነይሩኒ፣ በዚ ክቡር ዕለት ኣብ ቅድሚ ኩልኹም ስድራይ እቕረ ክትብሉለይ ይሓትት። የቐኒ። ኣታ ግናይ ክንደይ ደኣ ክጥዕም እዩ ድምፅኻ፣ ከምኡ ኸዓ ዘይትመስል። ወረ ገና ካልእ ተኣምር ከማን ከስምዓኪ እየ። የግዳ ናይ ሕማመይ ሓደ ነገር እኒ ክብለኪ ደልየ። እንታይ ሚኪ? እወ፣ ማለትሲ ሑብ ሒዙኒ ኣሎ ምሳኺ። ዋ፣ ሚኪ፣ እንታይ እዩ ቋንቋኻ? ንዓይ ፍጹም ይርድኣኒ የለን። ትግርኛ ተዛረብ፣ ከምቲ ኩሉ ሰብ ዝፈልጦ ሕራይ። ብና ሸቕ ቋንቋ ገይሩ ኢለ ዛረብ ኣሎ ማለት እዩ። ዋ፣ ኣቲ ካበይ ክጀሊብክኒ? ኣቲ እንታይ ዓይነት ዶቦሊሰ ክወደይ? ሶሪ ሚኪ፣ ማሚ ርብዒ ሰዓት ጥራሕ ኣፍቂዳለይ። ሶ እንታይ ኢኻ ደሊኻኒ? ኣሕጽር ኣቢልካ ንገረኒ። እወ፣ ማለትሲ ዝደለኹ ምኽንያት ይጠፍኣኪ ይብልኒ። ሑብ። ሓቢየኪ ኣለኹ ናይ ሕማመይ። ሓቢዩ ማለት። በቃ ፍቕሪ ከምኡ ምዃኑ ኣይፈልጥን እየ ነይረ። ኩሉ ሻዕ እየ ዝዝክረኪ። በዛ ዓይነይ ክትወጽእ ደሊ። ፍቕረይ ተለመነ፣ ፍቕረይ ተለመነ፣ ብሰንኪ ፍቕርኹም ሞት ከይወስደኒ። ፍቕረይ ተለመነ፣ ፍቕረይ ተለመነ። ውይነኖ ኣይከውንን እዩ። ኣይ፣ ንምንታይ? ዋ። ሞይቶም እኮ። አ? እንታይ? ኖ፣ ኖ። እንታይ ማለትኪ ኢኺ? በጃኻ ሚኪ፣ እዛ ቃል ካልኣይ ግዜ ከይትደግመለይ። ዋ፣ ኣቲ ነኮ ሚኪ። በጃኻ ባ ተለመኒ፣ ፍቕረይ ተለመኒ ባ ተለመንሉ ባ። 24 ካራት ወርቂ ብሸኮ እየ ኣነ። ክንደይ ድየን ለዘይዘይ ዝብላላይ? ኣቲ ኣነ ማረየ ምሕመም ኣይፈለጥክንን፣ ዕላል የብልክን ምሽ? ኣቲ ኣነ እኮ ማረየ ትርጁግ፣ እውይ ኣደይ ትሙት። ኣቲ ኣነ ማረየ ስዲ። እሞ ስድነት እኮ ጽቡቕ ኣይኮነን፣ ስነ ስርዓት ዘይትገብር። ኣምሺ ጓልዛ ጣውላ፣ ኣታ ካበይ ኣመጽያ? ንስኽስ ንዓይ ናይ ስነ ስርዓት ክትነግርኒ? ኣታ ኣነ እኮ ሚኪ ደድሕሪ ዘብዘብ ተዘይ ኣቢለኪ ሚኪ ሳክት እየ። ዋይ፣ ኣልክሲ ዓኸ፣ ፋራ። ኧረ በስመ ኣብ። ኣሕዋት፣ ፊልም ሲ ብዚኦም ሓሊፉ፣ እዚ ብቆልዑ እንተታ ንሪኦም ነርና ፊልሚ ብዙ ሓሊፉ። ከምዚ ይስራሕ ኣሎ ሎም ኢልኩም ትሓስቡ? ተገዲሶም ዘስሕቑኻ። እሺ ኣሕዋት፣ ሰው ዝድማ እንታይ ኢሉና ኣሎ? ኣበይ ኣለኹም እቶም ቀጠንቲ? ኣለና። እሺ። ቀጢን ደኣ እሞ መጀመርታ ቀጢን ኢልካ ትጸርፎ። እሺ። መሓቋቕ ትብሎ። ሕራይ። ስፓጌቲ ትብሎ። ሕራይ። ዋ። ሰለስተ። ዓጸቦ ትብሎ። ሕራይ። ልሕልሕ ትብሎ። ሕራይ። ርሙስ። እንታይ በዲልና ዝሓወይ? እንታይ ኢና በዲልና? እንታይ ጌርና? ቀጠንቲ። ዋ። ትብሎ። እ? ሕራይ። ሽዱሽተ በጽሐ? ሽዱሽተ። ኣርባዕተ ደኣ ሓግዝኒ ኸኣ ገለ እዩ። ኣይነ፣ ዋ፣ ኣረ ኣኽለካ እዩ። ክልተ ኣርባዕተ ክብለልካ እዩ። ስኮባ ትብሎ። ሕራይ። ዕጹፍ እውን ትብሎ ኢኻ። ይኣኽሎ ዶ? ሕራይ። ይኣኽለና። ይኣኽለና። እሺ። ማንጢስ። ክልተ። ማንቲ ክብሎ። ማንቲ ካ። እሺ። ሰንዲኖ ሰለስተ። ብሎ። እንታይ ኢና በዲልና? ስልኪ ብሎ። ዋይ ስልኪ ሓሙሽተ። ሓሙሽተ ዶ በጺሕና ኣለና? እዋ፣ ሃሊኻ ማዕጣጥ ኢልና ዲና? ሽዱሽተ። ይኣኽለካ ኣቦይ። እዋ፣ ማዕጣጥ። ይኣኽለካ። ማለት ቅጥን እንተኢሉሲ ማዕጣጥ ማለትሲ እቲ ፖቸር ናቱ። ኣሕዋት እዛ ቪድዮ እዚኣ ታኽለና ማለት ቀጠንቲ ዘሊፎምና፣ ዘሊፎምና ማለት ኣነ ባዕለይሲ ካብዞም ቀጠንቲ ዝበሃሉ ሓደ እየ። ቀጢን ዓርክኹም ተሃሊኩም እዚ ቪድዮ ሼር ግበርሉ። እዚ ኩሉ ጸርፊ እዚ በይነይ ጥራሕ ካብ ዘብሎ ሲ ንካፈሎ። እስተውዚ ድማ እንታይ ኢሉና ኣሎ? ዝነቐጸ ባኒ ኣይትጓሓፍዎ። ዋ ተማ። ባኒ ገዚእኩሞ ኣብ ሓደ መዓልቲ ወይ ክልተ መዓልቲ ይነቕጸኩም ዶ? ከም ትሪእዎ ዘለኹም ከመይ ጌርኩም ፍሬሽ ልክዕ ካብ ናብ ፎርኖ ከም ዝወፀ ትገብርዎ ሕጂ ከርእየኩም እየ። እሺ። ቅድሚኡ ግን ፈሎ በሉኒ ኢኹም። ንበካ ኢና። ከምዚ ጌርኩም ማይ ተጠልቅይዎ። እሺ። ድሕሪኡ እቲ ዝጠልቀየ ባኒ ኣብ ፎርኖ ነእትዎ። ላዕልን ታሕትን ወሊዕና ብ180 ን7 ደቂቕ ንገድፎ ማለት እዩ። እሺ። ከም ትሪእዎ ዘለኹም ኣውፅኤ ኣለኹ። ልክዕ ሓድሽ ተቐይሩ ኣሎ ማለት እዩ። ልክዕ ካብ ፎርኖ ከም ዝወፀ። ወላ ምልስላሱ። ተሸዊድና ኢና እሞ። ከምዚ ጌርና ባኒ ከይጓሓፍና ገራሚ። ንሐድሶ ማለት እዩ። ባኒ ምጉሓፍ ሓጢኣት እዩ። ኩላትና ንፈልጥ ኢና። እሺ ኣሕዋት፣ እዛ ቪድዮ ምረኹም ክሳብ ዝተሸዊድና ኢና። እንደይ ባኒ ጉሒፍና ዘክሩ። እንደይ ዝደረቐ ባኒ። ግን እንኳዕ እዛ ቪድዮ እዚኣ ሃዝረና እያ። ካብ እዚ ባኒ ምጉሓፍ የለን። እዛ ማይ እልኽ ተብልዋ ናብ ፎርኖ ትኣቱ፣ ካብ ኣውፂኹም ካልኣይ ትብላዕ። ባኒ ከይትጉሕፉ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰዓት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩለይ። ሞችኹም።